نخلاتكم أبلغت إيكاك كم أون تقمطو كالغاري نلوم معنتي مساخم زلخو يوناسي لومي كمتي لمود مدباتنا مالتيو نزي ناي محبرة سبنا بورد أبلات حيزي إيه ماتي زلخو بزعبا تي كوميونيتنا تي قدمينا زلو عمتاوي حفشاوي قبائي زملكت استوسنا حتوتات نخملو سلنا حيزي ماتي اللخو مالتيو أبزنا يلو معنتي مدبنا مساناخمكم كتكتاتلو نخلاتكم عدمكم سنايت أنهوت هراي كلاتكم أبلات بورد እንኳዕ ብድሓን መጻኹም ቀጥታ ግዜ ከይወሰድና ናብቲ ተዳልዩ ዘሎ ሕቶታትና ክንኣቱ ብመጀመርታ ንኩሉ ንፅር ክኾነሉ ማለት እዩ ኤሪትሪያን ካናዲያን ኮሚዩኒቲ ኣሶሲዬሽን ኦፍ ካልጋሪ ኢካክ እንታይ እዩ መን እዩ ኸ ብዝብል ሕቶ ብምምላስ ክንጅምር ኢና ኣቶ ኣሕመድ ናባኻ ክብላይ ተሕቶ ኣሜል ዮናስ ታንክ ዩ Eritrean Canadian Community Association of Calgary بشحن 1983 ቆይሙ ማለት እዩ በአባላት ዝነበሩ ክሳብ ሕጂ እውን ደለውለው እሱ ኻኒ እቲ ካብ አባላት ናብ አባላት እዩ በአባላት እዩ ዝነብር እሱ ኻ መንበርሽፕ እንዳኽፈለ ዕላምኡ ከምቲ ኩሉ ከም መጀመርያ ኣብ ዓንዲ ሕጉ ዘሎ ካብ ፖለቲካ ካብ ሃይማኖት ካብ ወገን ካብ ዓሌት ናፃ ኮይኑ ንኩሉ ዘገልግል ማሕበረሰብ እዩ በዚ ኸ ክሳብ ሕጂ ብዝታሽ ኩለና ይቕኒለ ኦኬ ቴንክ ዩ ኣሕመድ መንነት ኢካክን ናቱ ኦብጀክቲቭ ንሕፅር ኣቢልካ ስለ ዝነገርካና ማለት እዩ ቀፂለ ዝሓታ ሕቶ ናብ ሓኒን ገፀየ ከብላ ኣቶ ሓኒን ኣብዚ ቀረባ መዓልታት ማሕበረ ኮም ኤርትራውያን ኣብ ካልጋሪ ማለት እዩ ዓመታዊ ሓፈሻዊ ጉባኤ ኣዳልዩ ኣሎ እቲ ምድላዋት ከመይ ኣሎ ትፅቢታት ናይቶም ኣባላት ከ እንታይ እዩ ኣብዚ ነገር እዚ ሓራይ የቐኒለይ ንሕና ኤጂኤም ኣንዋል ጀነራል ሚቲንግ ወይ ዓመታዊ ሓፈሻዊ ጉባኤ ክንገብር ምድላዋት ኣጻፊፍና ኣለና ብመሰረት ናይ ዘዳለናዮ ምድላዋት ብዙሕ ምድላዋት ጌርና ኣለና እቲ ዕለት ከዓ ዕለት 17 ወርሒ ታሕሳስ 2023 እዩ ዝኸውን ዘሎ ካብ ሰዓት 1 ክሳዕ ሰዓት 4 ድሕሪ ቅትሪ ተኣገባብ ከዓ ንሎሚ ዓመት ንመጀመርታ ግዜ ሃይብሪድ ክንገብሮ ሓሲብና ኣለና እዚ ማለት ከዓ ዝኾነ ኣባል ከከም ዝመረፆ ወይ ብኣካል ወይ እውን ብኦንላይን ብመንገዲ ፕላትፎርም ናትና ብኣኣ ክሳተፍ ይኽእል እዩ እዚ ዝገበርናሉ ቀንዲ ምክንያት ኣብ ዝሓለፈ ኣኼባታት ተሳታፍነት ናይ ኣባላት ምልኣቶ ጉባኤ ይበፅሕ ስለ ዘይነበረ ንዕኡ ንምፍዋስ ኢልና ኢና እዚ ሃይብሪድ ናይ ኦንላይን ወሲኽናዮ ዘለና ስለምንታይ ምልኣቶ ጉባኤ ድሊ እንተደኣ ተባሂሉ ብመሰረት ባይሎናትና ወይ ሕጋጋት ናይ ኢካክ ምልኣቶ ጉባኤ እንተደኣ ዘይመልአ እቲ ኣንዋል ጀነራል ሚቲንግ ውዱቕ ይኸውን ብሕጊ ስለዚ ብሕጊ ሪዞሉሽንስ ወይ ውሳኔታት ክሕልፍ ተደኣ ኮይኑ እቲ ዓመታዊ ሓፈሻዊ ጉባኤ እቲ ተጋባኢ ማጆሪቲ ክመፅእ ኣለዎ ኣብዚ ንፅበዮ ከዓ እንታይ እዩ ሓደ ባይሎናትና ሪዞሉሽን ከንሕልፍ ካልኦት እውን ልዕሊ 10 ዝኾና ሪዞሉሽንስ ተዳልየን ኣለዋ መብዛሕትአን ብሜል ብፖስታ ተላኢኸን ኣለዋ ናብ ኣክቲቭ መንበርስ ወይ ንጡፋት ኣባላት ንኸንብብወን እንታይ ከም ቦርድ ንሕና እንታይ ንፅበ ብምልኦም ኣባላት ተገዲሶም ከንብቡ ክሳተፉ ብቲ ኤጂኤም ገለገለ ካብተን ሪዞሉሽንስ ወይ እማሜታት ሰዲድናያን ዘለና ቅድሜና ዝነበሩ ኣባላት ቦርድ ሰነዳት ስለ ዘየፅንሑልና ክንስንዶ ስለ ዝደለና ኢና ደጊምና ንገብረን ዘለና ሓንቲ ግን እታ ናይ ንሕና ከዓ እንታይ እዩ ምስኡ ኣልግባብ ኢለ ክብሎ ዝደሊ እታ ባይሎው ዘላትና ሕጋዊት ናይ 1983 ኢካክ ምስረት ከሎ ዝነበረት እያ ድሕሪኡ ብዓመታዊ ሓፈሻዊ ጉባኤ ብኤጂኤም ዘይፀደቐት ባይሎው ተረኪብና ብኣኣ ከዓ ንኸይድ ነርና እሳ ግን ኣብ
ኮርፖሬት ሬጅስትር ናይ ኣርበርታ ቼክ ምስ ገበርና ቅብልቲ ወይ ምዝግብቲ ኮይና ይፀንሐትን ስለዚ ንሕና እንታይ ንገብር ኣለና ኮምፕሊያንስ ናይ ኢካክ እቲ ሕጋዊ ሰነዳት ክህልዎ ብምባል ምስ ዝምልከቶም ክኢላታት ናይ ባይለው ምድላውን ከምኡውን ናይ ሎየርስ ናይ ሕጊ ክኢላታት እንዳተማኸርና ነቲ ሽግር ከመይ ጌርና ክንፈትሖ ከም ዘለና ፅዑቅ ስራሕ እዩ ዝካየድ ነይሩ ዝሓለፈ ኣዋርሕ ኣብ መወዳእታ መንገዲ ረኺብና እሱ ከዓ እንታይ እቲ ምኽሪ ኣብ ኤጂኤም ክትፀድቕ ሓንቲ ባይለው ኣዳሊና ነዚ ምድላውን ብመንገዲ ኣባላትና ቦርድ ኢሜይል ጌርና ናብቶም ክሕግዙ ይኽእሉ እዮም ኢልና ዝገመትናዮም ኮር መንበርስ ናብ ብዙሓት ኢሜይል ሰዲድና ርእቶታት ኣኪብና ብመሰረት ዝኣከብናዮ ርእቶታት ነታ ባይለው ኣህብቲምናያ ኢና እዚ እውን ካብቲ ዝገበርናዮ ንጥፈታት እዩ ንሕና ከም ቦርድ ሓደ ካብቲ ዝዓበየ ብድሆታት ዘጋጠመና ብጀካ ናይ ባይለው ካልእ ናይ ታክስ ምስ ሲአርኤ ኮምፕሊያንስ ኣይነበሮን ኢካክ እዚ ከዓ ካብ ልዕሊ 20 ዓመት ታክስ ፋይል ገብር ኣይነበረን እዚ ከዓ ንምንታይ ዓንቂፍና ብዓቢኡ ፋንድ ክንሓትት ፈቲና ፋንድ ክንሓትት ኣፕላይ ክንገብር ናይ ፌደራል ይኹን ናይ ፕሮቪንሻል እዚ ኮምፕሊያንስ ስለዘይብልና ምስ ሲአርኤ ሓሲብናያ ዝነበርና ኣፕሊኬሽንስ ብምልኡ ኣወንዚፍናያ ኣለና ነታ ሲአርኤ ንክንገብር ካልአይቲ ከዓ ፀገም ዝተረኽበት እታ ቀዲመ ዝጠቐስኳ ናይ ባይለው እያ እዚ ኩሉ ከም ብድሆታት ክሳብ ሕጂ ፀኒሑ እዛ ኣንዋል ጀነራል ሚቲን ነዚ ክትፈትሓልና ብፍላይ ከዓ ነታ ናይ ባይለው እንተደኣ ፈቲሓትልና ነታ ናይ ሲአርኤ እውን ንፅበዮም ኣለና ንሲአርኤ ቀንዲ መደናጎይ ናይ ኤጂኤም እውን እታ ባይለው እያ እምበር ኣቀዲምና ኣብ ግዚኡ ቅድሚ 31 ግንቦት ብመሰረት ናይ 2017 ባይለው ክንገብሮ መደብ ኣውፂና ነርና እዚ ምስ ኣጋጠመ ግን ምስ ዝምልከቶም ሎየርስ ተዘራሪብና ካልእ ኣገባብ ክንከይድ ስለ ዝነበረና ተደናጉዩ ብተወሳኺ እንታይ ካልእ ከነቕርብ ኢና ፍልይ ዝበለት መደብ ኣብዛ ኤጂኤም ሓፃር ዶኩመንታሪ ኢካክ ካብ ዝምስረት ክሳብ ሕጂ ዘዳለናያ ንእሽተይ ዶኩመንታሪ ላ ንሳ እውን ከነቕርባ ኢና የቐንየለይ እሺ ቴንክ ዩ ስለቲ ሰፊሕ ዝሃብካና መብረሂ ኣቶ ሓኔን ቀፂላ ዘላ ሕቶይ ናባኻ እያ ክትከውን ኣቶ ግርማይ ኣብዚ ዓመት እዚ ካብቲ ኣብ ኮሚኒቲና ዝረኣናዮ ሓደ ነገር እንተልዩ እቲ ናይ ገዛእ ርእስና ዌብሳይት ወይ ፕላትፎርም ምህላው እዩ ስለዚ እቲ ሕቶ ናባኻ ዘብሎ እንታይ እዩ ንሱ ንምግባር ንምንታይ እዩ ተደልዩ እቲ ፕላትፎርም እቲ ንምግባር ንምንታይ ተደልዩ ንሱ ብምትግባሩ ኸ እንታይ ፅቡቅ ውፅኢታት ወይ ፅቡቅ ጎነታት ኣለዎ ዝሕቶ ናባኻ ክብለይ ኦኬ ዮናስ ስለዚ መጀመርያ ክንርከቦ ከለና ኢካክ ካፕል ኦፍ ናይ ወርክስፔስ ወይ ፕላትፎርማት ፀኒሕና ገሊኡ ኣብ ኤክሰል ገሊኡ ብሰርቨር ዝካየድ ማለት እዩ ሕጂ እቲ ሓንቲ ካብቲ ዝፈለጥናያ መጀመርያ ማለት እዩ እዚ ሰርቨር ናይ ኢካክ ናይ ኣብ ኣውስትራልያ ክሳይ ኮይኑ ሎኬሽኑ ኮይኑ እቲ ዶሜን ኔም ማለት እዩ and was ዓዲ እንግሊዝ እውን ርክብ ነይርዎ ስለዚ እቲ መጀመርያ ስክብታ ዝፈጠረልና ማለት እዩ እዚ ናትና ሰብ ዝኸፍለሉ ቪዛ ዲ ወላ ካልእ ፔይመንትስ it has to go to Australia ማለት እዩ if there is any arbitration ገለ እንድሕሪ ፍራውድ ኣብቲ ናይ ቪዛ ተተኻይዱ ኣብቶም ኣባላትና ማለት እዩ ከተረኻኸበሎም ፀገም ነይሩ ሶ እዚ ሕጂ መጀመርያ ምስ ረኣናያ ትረት ከም ምዃኑ ኖቲስ ጌርናያ ነርና ድሕሪኡ እዚ ካልእ ተወሳኺ ከዓ ናይ ሴኪሪቲ ኢሹ ነይሩ ሴኪሪቲ ማለት ከዓ ናይ ኣባላትና very ክሳይ እንተኣሽሙ ይነበረን ሴኪሩድ ኣይነበረን እቲ ኢንፎርሜሽኖም ሶ ዞስ ድራይቪንግ ክሳይ ነይሩ ናብ ኢካክ ፕላትፎርም ክንኣቱ
ዘን ድሓርቲ ኣብቲ ፕላትፎርም ናይ ምስራሕ ምስኣተና ካብ ስክራች ጀሚሩ ዋን ኦን ዋን ዲስካሽን ነይሩ መስቶም ሶፍትዌር ዴቨሎፐርስ እቲ ናትና ድሌት ናይ ኢካክ ነጊርናዮም ከም ስርዓት ሪኦሞ ካስተም ቤዝድ ቱል ሰሪሖምልና ማለት እዩ እንታይ ማለት እዩ ካስተም ቤዝድ ሕጂ ንመምበርሽፕ ክሳይ ዝገብር ማለት እዩ ሕጂ መምበርሽፕና ኦቨርኦል ኣብቲ መዝጊብናዮ ዘለና 4500 ከባቢ ኸውን ማለት እዩ ቶም members ግን ድሓር we start to segregate them active member suspended deleted ገለልና ኣብኡ ሰብ ካታጎሪ እቲና ኣሎ ቅድሚ ሕጂ ከምኡ ይነበረና ቢካ ተወሳኺ ከዓ እዚ ናይ ሎተሪ እቲና ሎተሪ እንታይ ማለት እዩ ብደገ ዝመፅእ እዚ ናይ ስፖንሰርሺፕ ኣብ ሎተሪ ነይሩ ኢንተግሬት ጌርና ያለና ስለዚ which is good ባዕሉ መን ይኸፊሉ መን ኣይከፈለን ኢሉ እቲ ሲስተም ባዕሉ ፊልተር ዝገብሮ ማለት እዩ ካልእ ተወሳኺ ሕጂ ሓድሽ ደእተና ሕጂ ምስ ናይ ኤጂኤም ክንጥቀመሉ ቮቲንግ ሲስተም ኣሎ going forward ነቶም ንመርፆም ኣባላት ወላ ነቶም ዝመፁ ኤጂኤም ንዓና ዝትክኡና ቦርድ ማለት እዩ ወይ ካልኦትን ወይ ናይ ኤጂኤም ብቮቲንግ ክኸውን እቲ ቁፅሪ ሴቭድ ክኸውን እንደ ኣብ ዝሓሸ ፕላትፎርም ክንኣቱ ኢና ካልእ ካለንደር ኢንተግሬት ጌርና ኣለና ሶ ምናልባት እዚ ቱ ኤርሊ ግን ነቲ ዳይሬክተር ናይ ኦፕሬሽንስ ኦልሬዲ ኣሄድ ድሕሪ ሕጂ ወላ ክትመፅእ ከለኻ ቆፀራ ኣብ ሃንደበት ኣብ ኦፊስ ክትመፅእ የብልካን ኣብቲ ካለንደር ኣቲኻ you can make an appointment and then ኣባላትና ናይ ኢካክ ከዓ they know that ትመፅእ ኣለኻ ቆፀራ ሒዞም ፍርቂ ሰዓዳ ብዛዕባ እንታይ ትመፅእ ኣለኻ እውን ኦንላይን ክትገብሮ ትኽእል ኢኻ እቲ ፋይናንሻል ዳታ ናትና ክሊርሊ ክሳይ ብላክ ኤንድ ዋይት ዝረኣየሉ ነገር እዩ ሰብ ተኸፊሉ ሽዑ ትሪኦ ኢኻ ብፍላይ ናይ ኢካክ ሊደርሽፕ ነቲ ኣክሰስ እንተተዋሂቦ ኩሉ ኢካክ ክንደይ ኣለዋ ክንደይ ገንዘብ ትገብር ኣላ ክንደይ ኣባላት ኣለዋ ዝብል ኣብ ዲሲዥን ሜኪንግ ፕሮሰስ ብፍላይ ዳታ ድሪቭን ዲሲዥንስ ንብሎ ናብኡ ክሕግዞ ክእል እዩ ማለት እዩ ካልእ እዚ ናይ ኣክሰስ ኢንዲቪጁዋልስ ከምቲ ትሪእዎ ኣባላትና ትሪእዎ ኣለኹም ናይ መዓዝ ከፊልኩም ኣይከፈልኩምን ቀደም ብስልክ እንዳተደወለ ነይሩ ሕጂ ግን ክሊርሊ እንታይ ኣሎ ትሪኢ ኢኻ ካልእ እዚ ናይ ሪከርድ ማለት እዩ ሪከርድ እዚ ናይ ላንድድ ወረቐትካ ከኣትለዎ ማለት እዩ ምናልባት ኣብ ካፕል ኦፍ ኢንሲደንትስ ካልእ ሲቲዘንስ ነይሮም ኣብ ኢካክ ሕጂ ግን ወይ ኣብ ሶርት ዳታ ኣውት እዚ ቱል ተዘይነብር was hard ኒውስ ናይ ኢካክ እውን ኢንተግሬትድ ኮይኑ ምስኡ ምስ ዩቲዩብ ኣሎ ወላ ካልእ ክሳይ ክነእትወሉ ኢና እዚ ናይ ስፖንሰርሺፕ ከዓ ናይ ኢሚግሬሽን እዚ ዲፍረንት ፎርምስ ኣሎ IM M08 እቲ ፎርምታት ጀነሪክ ፎርምታት ወላ ካልኦት ኢንተግሬትድ ኮይኑ እዚኣ ምናልባት ክጠቕሳ ፖርታል ኮይኑ ሕጂ ተቐይሩ እያ ሲንስ ኦክቶበር 2023 ፖርታል ኮይኑ which is ahead of the game ኢና ዘላ ከርቭ ኢና ዘለና ምስ በዓል ዞም ኢሚግሬሽን ስለዚ ጽቡቕ ክሳይ ክትብሎ ትኽእል ሓሱ ካልእ እዚ ናይ ስፖንሰርሺፕ ትዝክርዎ ትኾንኩም እቲ ፕላትፎርም ዳይናሚክ ኣይኮነን ኣሎ ግን ክንደይ ሰብ ከተምፅእ ኢኻ ስፖንሰር ክትብል ዝብል ቾይስ 1 ቾይስ 2 ኣሎ ስለዚ ብኡ ክንመሎ ኢና ስለዚ ካልእ እንታይ ኣለዎ ፖቴንሻል ናይ ፊውቸር ስቴት ናይ ኢካክ ፕላትፎርም ትሪኢኻ ማርኬት ስፔሲንግ ክህሉ ምናልባት እዚ ዓይነት ንኔክስት ይር ክኸውን ይኽእል እዩ ካልእ we are planning to rent the tool generate ክገብር ካልእ ሪፐርፐስ ክንገብሮ ንኽእል ኢና ስለዚ ምናልባት ሕቶ ክመፅእ ክእል እዩ እዚ ቱል እዚ ንክትገብሩስ ክንደይ ገንዘብ ኣውፂኹምሉ ትብሉ ትኾን ኣሎ ምናልባት ኣብቲ ናይ ኤጂኤም ሪፖርት ክንገብሮ ኢና ግን እዚ it's not an expense investment this is a capital investment which means ወላ ትዝወፀ ይውፃእ ናይ መጀመርያ ካፒታል ገንዘብ ናይ ኢካክ ኣብዚ ግዜ ፕላትፎርም ኣትዩ ስለዚ ከም ካፒታል ሪፖርት ጌርና ያለና probably grace period I don't know depreciation 6-7 ዓመት ክንሞ ኢና so on ኢካክ ከም ካፒታል አሴት ኮና ግን እቲ ዲፕሪሺየሽን ካ over the years ኣይጎዳናኒ ማለት እዩ so እዚ ብሓፈሽኡ ናይ ተኽሳይ ክኾን ከሎ ኣብ ናይቲ ፕላትፎርም ክኾን ከሎ ምናልባት ኣብቲ ናይ ኢንቨስትመንት ፖቴንሻል ዝብልካ ንሕና ክንመፅእ ከለና ab 2023 January ማለት I believe January 2022 atina again what we noticed was walhanti ikak kam investment ab
ታሪክና ኢካክ ማለት ጀነሬት ገይር ይፈልጥኒ ዝኾነ ገንዘብ ዘለዎ አረና ብዙሕ ጀነሬት ካፒታል አይገብረን ነይሩ ንሕና ምስ መፃና ግን ኣብቲ ሚኒመም ካብ 3.5 ስጋዕ 4.7 ናብ 5.6 ዝኣተወሎ ኤግዛክትሊ እቲ ፋይናንስ ባዕሉ እቲ ትሬጀረር ኣብቲ ሪፖርት ክወይ ግን ብዙሕ ካፒታል ጀነሬት ጌርና ኣለና ሜንሽን ኣይገብሮነ ግን እሱ ሓደ ንኢካ ካብቲ ዝሓገዛ ነገር እዩ what we lost ኣብዚ ክንገብሮ ከለና ግን እንታይ ሽሞ cost of opportunity lost ዝበሃል ኣሎ ኣሰስ ክንገብሮ ከለና ኣብ መፅናዕትና ማለት እዩ ብሰንኪ ካብ 2022 ቅድሚኡ ዝነበረ 2018 reinvest ዘይምግባርና እቲ ፖቴንሻል ሉዝ ገበርና እንተትሪኦ significant amount ክሳይ ነይሩ ማለት እዩ ካልእ እዚ ናይ ሓድሽ ኣብዚ ናይ ፋይናንስ ጌርናያ ዘለና ምስ ኢካ ፕላትፎርም ዝኸይድ እዚ ናይ ኩዊክ ቡክ ዝበሃል ኣሎ ኩዊክ ቡክ ማለት እዚ ሶፍትዌር ናይ ኣካውንቲንግ ሕጂ እንታይ ኮይኑ ኣሎ ልክዕ ብኢካ ክዝሃቡኻ ካብቶም ኣባላት ናይ ስፖንሰርሺፕ ዲ ካልእ ገንዘብ ኣብ ዲፖዚት ምስ ገበርካ you have to reconcile two lines item ካልእ ተወሳኺ እዚ ናይ approval process workflow ንገብሮ ኣለና usually መፂና ኢና ንኦፊስ ቼክ ንፍርም ካልእ approval ንህብ እሱ ብዝተኻለና ኦንላይን ከነእትዎ ንፍትና ኣለና እዚ ኩሉ ክብል ከለኹ ናይ ሓድሽ ሶፍትዌራት ነእትዎ ዘለና ንኢካክ ንቅድሚት ከሰጉማ ዝኽእል ማለት እዚ ኩሉ ነቶም ዓቕሚ ዘይብሎም ናይ ብዕድመ ድዩ ወላ ብትምህርቲ ድዩ ወይ ብካልእ ነዚ ቴክኖሎጂ እዚ ክስታይ ዘለዎም ጋፕ ንዕኦምን ኣብ ግምት እቲና ኣለና ምናልባት ሎጊን ኣክሰስ ገለ ችግር ዘለዎም ነዚ ፕላትፎርም እዚ ፌስ ሪኮግኒሽን ክስታይ እውን ንርኢ ኣለና ስለዚ ንኩሉ ኣብ ግምት ዘእቱ ፖቴንሻል ዘለዎ ሶፍትዌር I think thank you አቶ ግርማይ ሰፊሕን እኹልን መግለፂ እዩ ቀፂለ ዝሓቱ ሕቶ እንታይ እዩ ኣብ ቅድሚና ከምቲ ክንብሎ ፀናሕና ዓመታዊ ሓፈሻዊ ጉባኤ ኣሎ ዩዥዋሊ ከምቲ ልሙድ ድማ ኣብቲ ግዜ እቲ ፀብፃብ ስራሕካን እቲ ዝዓመምካዮ ዕማማትን ኢኻ ነቲ ኣባላትካ ተፍልጥ ማለት እዩ አቶ ዳኒ ባእኻ ክጅምሬ እስኪ ኣብዚ ዓመት እዚ እቲ ኮሚኒቲ ዝገበሮ ዓበይቲ ዕዮታት ወይ ዓበይቲ ዕማማት እንታይ ኣሎ ሓደ ገለ ቁርብ ካብኡ ክትነግረና ንኣኻ ዕድል ክበክየ ፌብሩዋሪ እዚ ዓመት ፓብሊክ ሪሌሽንስ ተመረፅ ኩሉ ብዙሓት ፕሮግራማት ዝገበርናዮ ኣሎ እቲ ቀዳማይ ናይ ኦቲዝም ADHD ከምቲ ትፈልጦ ብኦቲዝምን ADHDን ዝጥቀሙ ቆልዑት ኣብ ኮሚኒቲና በዚሖም ኣለዉ ብከምኡ መሰረት 3 ፕሮግራማት ኣዳሊና ነርና በዚ ነገር ስፔሻሊስት ዘለዎም ከም በዓል ፕሮፌሰር ዮናስ ካልኦትም በዚ ነገር ዝሓለፉ ፋሚሊታት ካልኦት ካብ ሶሻል ሰርቪስ ዝሰርሑ ሰባት ዓዲምና 3 ግዜ መደብ ጌርና ነርና ካብኡ ዝሓለፈ ናይ ዋትስኣፕ ግሩፕ ክሬት ጌርና ኣብቲ ዋትስኣፕ ግሩፕ ኩሉ ግዜ
እቶም ፋሚሊ ሰፖርት ይገብሩ ማለት እዩ ሓደ ሰብ እንድሕር ኣለዎ ሓደ ከምዚኣ ኤክስፒሪየንስ ኣለትኒ ከምዚኣ ፈትን እንዳበለ ኢንፎርሜሽን ይለዋወጡ ማለት እዩ እቲ ካልኣይ ከዓ ናይ ካንሰር ኢንፎርሜሽን ሴሽን ጌርና ነርና ከምቲ ንፈልጦ ኣብቲ ናና ኮሚኒቲ ብካንሰር ዝጥቅዑ ሰባት ይበዝሑ ኣለዉ ስለዚ እንታይ ክገብሩ ከም ዘለዎም ብዛዕባ ካንሰር ኢንፎርሜሽን ሂብና ካልኣይ ከዓ ምስ ናይ ኣፍሪካን ካንሰር ሶሳይቲ ከዓ ፓርትነርሺፕ ፈጢርና ማለት እዩ ኣፍሪካ ካንሰር ሶሳይቲ ማለት ነዚኦም ብካንሰር ንዝሓመሙ ሰባት ናይ ኣስቤዛ ምግባር ገዞም መፅኦም ምፅራይ ፊዚዮቴራፒ ገብሩሎም ወይ ዝኾነ ዓይነት ሳይኮሎጂስት ካውንስሊንግ እዚ ኩሉ ሰርቪስ ዝህቡ ካምበክስታዮም ፕሮፊት ኦርጋናይዜሽን ንስኦም ፓርትነርሺፕ ጌርና ማለት እዩ እቲ ሳልሳይ ዝገበርናዮ ከዓ ብዙሓት ሓደሽቲ ዝመፁ መንእሰይ ኣብ ቤት ትምህርቲ ፀገም ይረኽቡ ኣለዉ ከመይ ጌርና ነዚ ፀገም ክንኣልዮ ብምባል ናይ ፓረንትስ ሚቲንግ ጌርና ነርና ዕውዝ ዝኾነ ከምቲ ተፀበናይ ዋላ ብዙሕ ሰብ ኣይምፀአ እምበር በቲ ዝመፀ ሰብ ዕውዝ ዝነበረ ኣኼባ ጌርና ነርና ካልእ ኣድቮኬሲ ጌርና ሓደ ቆልኦት ስፔሻሊ ኒው ካመርስ ኣብ ቤት ትምህርቲ ዘጋጥሞም ፀገም ኣሎ እቲ ፀገም ሜቢ ሲስተማቲክ ሬሲዝም ክኸውን ይኽእል ብዙሕ ሪዝን ንሶም ንዖም ኣድቮኬሲ ጌርና ነርና እቲ ራብዓይ ከዓ ጆፌር ጌርና ነርና ክልተ ግዜ እቲ ሓደ ናይ ንእሽተይ ሰብ ካልኣይ ከዓ ዝዓበየ ጆፌር ጌርና ነርና እቲ ሓሙሻይ ከዓ ናይ ሴኩሪቲ ኮርስ ምስ ዝህቡ ካምፓኒ ብዲስካውንት ሬት ንክመሃሩ ዕድላት ከፊታ ነርና ኦኬ እሺ ታንኪዩ ኣቶ ዳንኤል ምናልባት ካብቲ ክጥቀስ ፀንሐ ዓበይቲ ዕማማት ተወሳኺ ኣብኡ ዝተዓያዩ ዕዮታት እንተልዮም ክትምልኡ ወይ ከዓ ብፍሉይ ኣትኩሮ ክግበረሎም ትደልዮም ዝተፈፀሙ ዕማማት ከንታይ ኣለዉ ከተብርሃልና ንኣኸ ክበካ እያ ተብርሃለይ ኣራይ ይቐኒለይ ዮናስ እቲ ዝተገብረ እቲ ዝዓበየ ነገር ብሓውና ዳንኤል ግለፅ ፀኒሑ ምስኡ ንሕና ቅድሚ ሕጂ ዘይነበረ ቁሩብ ከነተኣታትዎ ዝፈተና ኣብ መስርሕ ዘሎን ከዓ ከም ናይ ባህልን ስነ ፅሑፍን ዓይነት ኣብዚ ከምኡ ዓይነት ዝምባለ ዘሎ መንእሰያት ንኣሽቱን ዓበይትን ክንጥርንፍ ፈቲና ቅድሚኡ ግን ኣብቲ ዝግበር ዝነበረ ናይ በዓላት እዚ ኮሚኒቲ ዝኣምነሉ በዓላት ከም በዓል ጉንበት 24 ፈቲና ነርና ክንዲ ካብ ውሽጢ ካብ ብደገ ኣምፂኻ ገንዘብካን ግዜኻን ነቲ ካብ ደገ ዘምፀኻዮ ሰብ ምባል ወይ ምብኻን ነዚ ኣብዚ ዘለዉ ከምኡ ዓይነት ሞያ ናይ ምድራፍን ካልእ ናይ መሳርሒ ሙዚቃ ክእለት ዘለዎም ሰባት ጠርኒፍና ኣባላት ኢካክ ስለ ዝኾኑ ከዓ ኢካክ እውን ክጠቕሞ ጥራይ ዘይኮነ እሱ እውን ገለ ከበርክት ኣለዎ ካብ ዝብል ሓሳብ ንዓቶም ጠርኒፍና ኣብ ሓደ በዓል ከነሳትፎም ወይ ነቶም ኣብዚ ዘለዉ ሙዚቀኛታትን ስነ ጥበባውያንን ብኡ ፈቲና of course እቲ ፈተነ ናይ መጀመርያ እዩ ኣብ ቀፃሊ ክዕወተሉ ዝኽእል መንገዲ ክንቅይስ ኢና ሕጂ ግን ከም ፈተነ ጥራይ ርኢናዮ እቲ ክዕውቶም ዘይክእል ነገራት እኳ ብዙሕ እንተሎ ግን ከም ሓደ መበገሲ ግን ፅቡቅ ተበግሶ ነቶም መንእሰያት ወይ ከዓ ነቶም ኣብቲ ሞያት ዝነጥፉ ሰባት ኮይንና ኣሎ ምስኡ ከዓ እቲ ናይ ስነ ፅሑፍን ባህልን ስነ ፅሑፍን ናይ ኩሉ ዘጠቃለለ ናይ ስነ ጥበብ ማለት እዩ ክንጥርንፍ ፈቲና ቀዳማይ ኣኼባ እውን ጌርና ኣለና ካብቲ ዝፀዋዕናዮ ውሕዳት እኳ እንተኾኑ መፂኦም ኣብ ኩሉ ዓይነት ንጥፈታት ናይ ስነ ጥበብ ዝነጥፉ ዋላ ኣብ ቅብኣን ስእልን ከይተረፈ ማለት እዩ ሕጂ እውን ምዚ ኤጂኤም ስለ ዘርከበና እምበር ኣብ ዝሓለፈ ናይ መወዳእታ ኖቨምበር ኣኼባ ክግበር ተታሒዙ ነይሩ ግን እዚ ኣብዚ ናይ ኤጂኤም ንገብሮ ዘለና ምድለዋት ስለ ልዕሊ ቁርብ ንዕኡ ግዜ ክንገብረሉ ኣይከኣልናን ድሕሪ እዚ ኤጂኤም ግን እቲ ተሓሲቡ ዘሎ መደብ ጌርና ዝያዳ መንእሰያት ኣብ ከምኡ ዝነጥፉ ኣምፂና ኣባላት ናይዚ ኢካክን ንኢካክ ከዓ ኣብ ዝተናውሐ እዋን ክጠቕሞን ኢካክ ንዓኣቶም ከሰልጥን ብኡ መጠን ከዓ እቶም መንእሰያት ካብ ኣብ ካልእ ዘየድሊ ነገራት ካብ ምኻድ እውን ከዓግተልናን ከንቃሓልናን ይኽእል ኢልና ዝሓሰብናዮ ማለት እዩ ከም ተወሳኺ ከምኡ ብምግባርና እውን እዚ ዓንቶይ ዳንኤል ዝገለፆ ንኣብነት ኣብ ሲንድሮም ፀገማት ዘለዎም ቆልዑ ኣምፂኻ ኣብ ምግባር ቆላሕታ ምስ ገበርና እውን ገለ ነቲ ቆልዓ ድምፀናዮ ንዕኡ ሞቲቬሽን ትገብሮ ወይ ከባራትዖ ዝኽእል ብኢካክ ዝተመወለ ንቐፃልነቱን ከምኡ ዓይነት ስራሕ ንክሰርሕ
ቁርብ ንዕኡ ሞራል ክኾነ እዩ ዝብል ብኡ ክስራሕ ዝኽእል ነገራት ምስ ህዝቢ እውን ኣላሊናዮ እዚ እውን ሓደ ዓብ ነገር ነቲ ቆልዓን ንከምኡ ዓይነት ዘለዎም ቆልዑ ዘለዎም ስድራ ቤትን ክኸውን ይኽእል ኢልና ማለት እዩ ካልእ ደጋጊሞም ክጠቕስዎ ፀኒሖም ግን ካብቲ ዓበይቲ ዝገበርናዮ ከዓኒ እዚ ኢካክ ዩቲዩብ ናቱ ከፊቱ ኣብኡ ሓበሬታቱ ናትኡ ዜናታት ወይ ዝገብሮም ዘሎ ንጥፈታት ከም ጀመርቲ ኣብዚ ሕጂ እዋን ስለ ዝመስረትናዮ ምናልባት ከመይ ይኸይድ ኣሎ ብዙሕ ኣይበለን ክኾን ይኽእል ግን ኣብ ቀፃሊ ናቱ ዩቲዩብ ገይሩ ማንም ሰብ ኣብዚ ዝገበርናዮ ቃለ መሕተታት እውን ካብ ኩሉ ዓይነት ካብ ናይ ኣባላት ወይ ካብ ቦርድ ጥራይ ዘይኮናስ ኣባላት ኢካክ ኮይኖም ዝተፈላለየ ሞያ ዝተፈላለየ ተመክሮታት ዝተፈላለየ ካልእ ፀጋታት ዘለዎም ሰባት እናምፀ እውን ነቲ ህዝቢ ክምህረሉ ፈቲኑ ስለ ዘሎ ዕዉት ኮይኑ ከዓ ረኺብናዮ ስለ ዘለና እዚ ናይ ዩቲዩብ እውን ዓብ ነገር እዩ ነዚ ኢካክ ማለት እዩ እዚ ነይሩ ምናልባት ኣብ ውሽጢ ኣቲና ክንገልፆ ከዓ ኣብቲ ናይ ኤጂኤም ሰዓታት ከዓ ክንገልፆን ክንምልሶን ንኽእል ነገራት እዩ ቴንክ ዩ ስለቲ ዝሃብከና ሰፊሕ ምብሪ ኣብርሃለይ መወዳእታ ኣቶ ሓኒን ንዓኻ እድል ክበክዐ እቲ ናይ መወዳእታ ለበዋ ምስቲ ናይ ኤጂኤም ዝተሓሓዝ ምስቲ ዝፀንሐና ግዜ እውን መጠቃለሊ ክትገብረልና እሞ ክንዛዝም ኢና ሓራይ ቅድሚ ምዝዛምና ቁርብ ፍልይ ዝበላ ዘይተጠቕሳ ኣለዋ ንጥፈታት ሓንቲ ካብተን ፍልይትን ዝዓበየትን ዝነበረት ሎሚ ዓመት እታ ናይ ጆብ ፌር ዝተገብረት ነይራ ጆብ ፌር ብዙሓት ኤርትራውያን ምስ ብዙሓት ትካላት መሻርክቲ ብምትሕባር ኢካክ ጆብ ፌር ገይሩ ነዚ መደብ እዚ ከዓ ክደፍኣሉ እዩ ብተወሳኺ እውን ከም ዘይጥቀስ ምክንያቱ ሩቲን ስለ ዝኾነ ቤት ትምህርቲ ቋንቋን ባህልን ኣላ ኢካክ ዓመታዊ ክራይ ናይቲ ቤት ትምህርቲ ይኸፍል ከምኡ እውን ደሞዝ ናይ መምሃራን ኢካክ እዩ ዝኸፍሎ ብተወሳኺ እውን ካብቲ ንጥፈታት ናይ ኢካክ ንስፖርታዊ ንጥፈታትን ንጥፈታት በዓል ናፅነት ንጥፈታት ናይ ባርቢኪዩ ከምኡ እውን መተባብዒ ሽልማት ንሃይስኩል ዝወድኡ ይህብ ብተወሳኺ እውን ኢካክ ሎም ዓመት ነታ ናይ ሮቦቲክስ ኤርትራውያን መንእሰያት ተቐማጦ ካልጋሪ ብደረጃ ዓለም ተወዳዲሮም ንኤርትራ ወኪሎም ወርቂ መዳልያ ዝተሸለሙላ ዕውት ዓመት ኢካክ እዩ ዝምውላ ነዚኣ እውን ስለዚ እዚ ካብቲ ገለ እዞም ዘይጠቐስዎ መምላእታ ኣብዚኣ እታ ናይ መወዳእታ ኣለበዋ ነዚ ኤጂኤም ከነዳሉ ካብ ነዊሕ ኢና ሰሪሕናሉ ዕውት ንክኸውን እታ ሓንትን እንኮን ንሕና ንደልያ ተሳታፍነት ምልኣተ ጉባኤ ብመሰረት ዘለና ባይሎው ናይ 1983 ብናይ ኮርፖሬት ሬጅስትር ናይ ኣልበርታ ቅቡል ዝኾነ ባይሎ 51 ሚእታዊት ናይቶም ንጡፋት ኣባላት ግድን ክርከቡ ስለ ዘለዎም ቦርድ ናይ ኢካክ ንሕና ብጣዕሚ ንፅበለና ብብዝሒ ኣባላት ክሳተፉ ከምኡ ብብዝሒ ኣባላት ንምስታፍ ተባሂሉ ከዓ ብክልተ መንገድታት ዝተገብረ ብኦንላይን ከምኡ እውን ብኣካል እቲ ኣድራሻ ናይቲ ኣዳራሽ ብቴክስት ሜሴጅ ክለኣኽ እዩ ናብ ኩሎም ንጡፋት ኣባላት ክሳተፉ ኤሊጅብል ዝኾኑ ኩሉ ግቡኣቶም ዝገበሩ ኣባላት መሰሎም ስለ ዝኾነ ክሳተፉ ከዓ ብምልኦም ንፅበ እንተወሓደ ብኦንላይን ክሳተፉ ከምኡ እውን እቲ ኣብዛ ዲስክሪፕሽን ናይዛ ዩቲዩብ እውን እቲ ኣዳራሽን ሰዓታትን ክንልጥፎ ምዃንና ይሕብር የቐኒየለይ ክቡራትን ክቡራንን ተኸታተልትና ናይ ሎም መዓንቲ መደብና ነዚ ይመስል ነይሩ ኣብቲ ናይ ሎም መዓንቲ ዝነበረ ምስቲ ቦርድ ዝነበረና መደብ ፅኒልኩም ብምክትታልኩም ኣዝና ኢና ነመስግን ኣብ ካልእ መዓልቲ ብካልእ መደብ ክሳብ ንራኸብ ንኩላትኩም ሰሰናይ የምንየልኩም ብሩህ ቅነ